استاتو خصمعو صنحكم ناب زرزراتو مسنسغر دما كلتن أسان ጨናፍር ዝርከብኦ ትሽዓተ መሰረታውያን ማሕበራት ዝሓቆፈ ጨንፈር ሃኮስ ዞባ ዓንሰባ ጉቡኡን መሰሉን ዝፈልጥ አፍራይ ሰራሕተኛ ንምምልማል ዝተፈላለዩ ንጥፈታት የሰላስላሎ ወኪል ኤሪና አብ ዞባ ዓንሰባ ነጃት ኢብራሂም ንዘዳለወቶ ጸብጻብ አርሴማ አስመሮም ከተወርበያ ሰራሕተኛታት ማዕረቲ ሃገራዊ መደባት ልምዓት ንምዕዋትን ሉላውነትን ሙሓስን ዝኸፍልዎ ዘለው ረዚን ዋጋ ንዝያዳድ ማዕነት ዕዮን አፍራይነትን ሙያዊ ብቕዓቶምን መሃዝነቶምን ከበርኹ ሓላፊ ጨንፈር ሃገራዊ ኮንፌደሬሽን ሰራሕተኛታት ኤርትራ ኣብ ዞባ ዓንሰባ አቶ ብርሃን ገብራት ኣዘኻኺሮም نيرينا أبزها بحبريتا أتو برهان إيرترا بمسرة حقتات عيون نتوعي زمدنا أسرحتن سرحتن يساتن أبقدام من السريعة كتسرحلو مسنحة بمحبار سرحتن يسات نزل تغنزيبان بقزياو تساقامات كي تسنخلو أبداق مهنت أو سرحات بابو مويوم بتوفاينت كنت فوت أويعم أما حبر ويدما بتحت السلاة الحكوسي نخلي إذا ربح نمان مالتي ولا نسرحة يكون سرحتن إذا ربح انتاين مبالي سرحتن أو حدا أو هكوس تطريف تاشم هراب بيلو توديبو حدا حيال دخونه سرحتنيا بخلو نجاراتو دل دخونه سرحتنيا أني كون يحجز فو مسرت كا أسرحيون تسرحتنيا ترنوف مسخون نتسرحتنيا أبتي تكال عبي توتن عبي أبركتون كجبركم دلوا سلاد دسعرتي هكوسه بدل مسرت كا نخلط يوس صبغ دغانه انتاجم يدلو علامانا سلساوي زمدناتات أسرحتن سرحتنياتاتن منغستن بمحيال سرحتنيات مسلاتهم كرخبو ببعودن بحبار نايمتر نفس قمتمو ساديو زبلاتو أتو برهان كم موتيتو أب كتما كرن زركبا عبيت هوتيلات أغرو إنداستري إلا برعد تكال مفرم مدهانيت أزل جنفر إلكتريكن وطيت حاتينن چمينتون كابتما بهاقراوي كونفدريشن سرحتنيات إيرترا تترنيفهم قبو مسلاتهم زحل لولم زلو مخانم تغيسو زترفات تكالات بفلاي دماءتن باتاويتاتن زم حدرا سرحتنياتاتن نايمتر نفس قمتك وزدا التحساسيبهم بمسرة أواج حقعيو زازادقنا تكالات نزيد ناي محبرة بأن مسريتو زعبا مسالاتن قبعاتن كرخبالو دخلا يكايدي تندي تترنفا قدام مثلا قبعن كفلطاقم دلون قوسقوسات يكايد زبزحو سرحتنياتات مسلاتهم بقبو سلازي فلتو اب سراح كم زبدلو بمحبار دما افلطو سرحتنياتات نمعباي قصالي غوسكوسات يكايد كم زلنو سرحتنياتات نايتنابت زوبا زلوا ناي عدنا تكالات وعلا سراح بزفقدو نمودابهم توغسوسات يوسد كم زلو ابريهم ጎንቲ ኣብ ዝተፈላለዩ ኩርናዓት ሃገር ዝዋደድ ዘሎ ትካላት ማሕበራዊ አገልግሎት ኣብ ሓውሲ ከተማ ፈሮ ዝሰላሰል ዘሎ መስርሕ ምዝርጋሕ CDM ናይ ገዛ መስመር ቴሌፎንን ምትካል ብጽሓዊ ጻሓት ዝሰርሓ ናይ ጎደና ቴሌፎናትን ኣብ ምዕባለ ናይ ተኸባቢ ልዑል ኣስተዋጽኦ ከም ዝገብር ነበርቲ ዘለዎም ጽኑዕ እምነት ገሊጾም ሓላፊት አገልግሎት ቴሌኮሙኒኬሽን ኣብቲ ንኡስ ዞባ ወይዘሮ ዮርዳኖስ አብርሃን ኤሪና ኣብ ዝሃበቶ ሓበሬታ ህዝቢ ካብ 2007 ጀሚሩ ተጠቃሚ ተንቀሳቀሲ ቴሌፎን ኮይኑ ኳን ተጸንሐ ሎሚ ዓመት ዝርጋሕ ዘሎ ናይ ገዛ መስመርን ብፀሓያዊ ጸዓት ዝሰርሕ ናይ ጎደና ቴሌፎናትን ንህዝቢ ኣዝዮም ሓገዝቲ ከም ዝኾኑ ረድያም መንግስቲ ክሳብ ርሑቅ ገጠራት ዝዋድዶ ዘሎ መሰረታዊ ትካላት ማሕበራዊ አገልግሎት ዜጋታት ዝተመላለ ቀረባት ንኽረኽቡን መነባብሮም ከመሓይሹን ዓብይ አስተዋጽኦ ከም ዘለዎ ዝሓበሩ ነበርቲ ብፍላይ ጸገም ናይቶም መስመር ተንቀሳቀስ ቴሌፎን ዘይብሎም ከም ዘቃልል ብምግላጽ ስለቲ ዝተገብረሎም ቆላሕታ ኣመስጊኖም ሓላፊት አገልግሎት ቴሌኮሙኒኬሽን ኣብ ንኡስ ዞባ ፈሮ ወይዘሮ ዮርዳኖስ አብርሃ ኣብ መወዳእታ ህዝቢ ተዋዲዱ ዘሎ አገልግሎታት ብሓፈሻ አገልግሎት ቴሌፎን ድማ ብፍላይ ብግቡእ ክትቀመሉን ዋንነት ተሰሚዕዎ ከይበላሸው ክዕቅቦን ተላብያ بمنستر عيون سباوي دحنتن مستقبرلن حجز محبراوي قطباوي هيوتن أم محياش أبرتي عن كسر حمخانن أب نوزبا حجز بتريت استطايسات قماتن عليتي زختاماتن سدرابيتات قليتن نساتن إرينا بزهابو حبريتا بسنك تحط من نبابرو أغدي من تساقمات كقوان فنكم تنحب مذكر بمنستري عيون سباو دحنة نستقبرلن حجزجن بسعرن من نبابرن كغيرا بايتا زتات حمخانو حبيرن
ነበርቲ ምምሕዳር ከባቢ ሓሻይ ኣብዛሃቡ ሓበሬታ መንግስቲ ጽጉማትን ዘኽተማትን ስድራ ቤታት ኣለልዩ ንዝገብሮ ደገፍ ድሕሪ ምምስጋን ብምርጫኦም ዝተገዝኣሎም ጥሪት ብምርባሕን ሕርሻዊ ንጥፈታቶም ብምድንፋዕን ደቆም ብዝግባእ ከኣልዩን ከምህሩን ኣበርቲዖም ከም ዝሰርሑ ኣረጋጊፆም ነበርቲን ጭናቕ ብወገኖም ብሓገዝ ዝተዋህቦም ጥሪት መነባብሮኦም ኣብ ምምሕያሽ ዕድል ዝኸፍታ ብምዃነን ፀገሞም ተቐንጢጡ ብሩህ መጻኢ ደቆም ከውሕሱ ኣበርቲዖም ከም ዝፅዕሩ ኣብሪሆም ኣብቲ ስርዓት ምዕዳል ናይቲ ዓይነታዊ ሓገዝ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ዞባ አንሰባ ኣቶ ግርማይ በኽረፄን ኣብ ዝሃቦ መብሪ መነባብሮ ጽጉማት ሴጋታትን ስድራ ቤት ስዋኣትን ንምምሕያሽ ሓያል ጻዕሪ ይካየድ ከም ዘሎ ጠቒሱ ኣብ ንኡሳን ዞባታት ሓጋዝ ገለብ ዒላ በርዕድ ሰልዓ ኣስማጥ ዓተከሌዛን ሓልሓል ሓመልማሎን ሃበሮን ን55 ጽጉማትን ዘኽተማትን ነፍሲ ወከፎም ብ30,000 ናቕፋ ብጠቕላላ 1,650,000 ናቕፋ ወፃ ብምግባር ብጥሪት የጣይሶም ከም ዘሎ ኣረዲዩ ኣቶ ግርማይ ኣስዒቡ እቲ መስርሕ ምጥያስ ኣመሓደርቲ ናይቲ ከባቢ ኣባላት ባይቶን ካልኦት ዝምልከቶም ይሳተፍዎ ብምህላዎም ብዝፀፈፈ ይሰላሰል ከም ዘሎ ብምሕባር ሓገዝ ዝተገብረለን ጽጉማትን ዘኽተማትን ስድራ ቤታት ንዝረኽቦ ዕድል ብዝግባእ ክጥቀማሉ ኣተሓሳሲቡ ኣብ ታቶይ ሲማ ንኡስ ዞባ ማእከል ደንካልያ ዓይኒ ምድሪ ብምጥቃም ጥዕና ከባቢ ንምውሓዝ ዝሕግዝ ኣስተምሮ ንነበርቲ ተዋሂቡ ሓላፊ ማእከል ጥዕና ዕዲ ኣቶ ዓብዱ ሳልሕ ኣብ ዝሃቦ መብሪ ከባቢኻ ብፅሬት ዘይመሓዝ ዘኸትሎ ሳዕቤን ቀሊል ከም ዘይኮነ ጠቒሱ ካብ ሓሚምካ ሕክምና ተኸላኺልካ ጥዕና ስለ ዝምረፅ ነበርቲ ታቶይ ሲማ ኮም ዘማእከለ ከባቢያዊ ፅሬት ከዘውትሩ ፀዊዑ ኣቶ ዓብዱ ኣስዒቡ ዘይምጥቃም ዓይነ ምድሪ ንምንጭ ማያት በኪሉ ሕማም ስለ ዘኸትል ኩሉ ነባሪ በብዓቕሙ ዓይነ ምድሪ ክሰርሕን ክጥቀምን ኣዘኻኺሩ ኣመሓዳሪ ምምሕዳር ከባቢ ታቶይ ሲማ ኣቶ ዓሊ መሐመድ ብወገኑ ኣብቲ ምምሕዳር ከባቢ ፋሕ ኢሉ ክነብር ፀንሐ ህዝቢ በብእዋኑ እናተጠርነፈ ብምምፅኡ ተሓሪሞ ዝነበረ ማሕበራዊ ኣገልግሎታት ይዋደድ ከም ዘሎ ድሮውን ቤት ትምህርቲ ተሃኒፃ ከም ዘላን ናይ ጥዕና ኣገልግሎት ክረኽቡ ተስፋ ረኺቦም ከም ዘለውን ኣረዲዩ ነበርቲ ታቶይ ሲማ ህዝቢ ብእኩብ ዝነብረሉ ከባቢ ብፅሬት ክትሓዝ ኣገዳሲ ምዃኑ ንዘብርህ ኣስተምህሮ ሰብ ሞያ ጥዕና ኣብ ግብሪ ከተግብሮ ዝተለበወ ኣቶ ዓሊ ምምሕዳር ዞባን ንኡስ ዞባን ማሕበራዊ ኣገልግሎታት ክመላኣሎም ንዝጀመርዎ ፃዕሪ ብዝለዓለ ክቕፅልዎ ተላብዩ ነበርቲ ኣብ ዝሃቦ ርእቶ ዝተዋህቦም ኣስተምህሮ ጥዕናኦም ንምሕላው ዝሕግዝ ኣገዳሲ ምዃኑ ብምጥቃስ ኣብ ግብሪ ከውዕልዎ ዝከኣሎም ክገብሩ ድልዋት ምዃኖም ኣረጋጊፆም ታቶይ ሲማ ካብ በልዕቡይ 8 ኪሎ ሜትር ንሸነኽ ምዕራብ እትርከብ ዓድያ